ሰላም ዝኸበርኩም ተኸታተልቲ ቀንዴል፣ ብውልቃዊ ስራሕ ምኽንያት ጠፊአ ምቕናይ ይቕሬታ እንዳሓተትኩ፣ ሻቕሎት ደገፍቲ ባርሴሎና ዘርእስታ ሓጻር ጽሕፍቲ ካብ ዘንበብኳ ከቕርበልኩም እየ። 5 ብ1 ብናይ ክልተ ጸወታ ውጽኢት ብሪያል ማድሪድ ዝተሳዕረት ባርሴሎና፣ ጸወታ ላሊጋ ስጳኛ ክጅመር ሰለስተ መዓልቲ ጥራይ ኣብ ዝተረፈሉ ፋሕፋሕ ምባላ እንታይ እዩ ጸገማ? መጀመርያ ክምለስ ዘለዎ ነገር ግን መን እዩ ተሓታቲ ዝብል እዩ። ኣሰልጣኒ ባርሴሎና ኤርነስት ቫልቫርደ ነዛ ሕቶ ክምልስ ድሕሪ ናይ ረቡዕ ምሸት ስዕረቶም ኣብ ዝበሎ፣ ኔይማር ኣቐዲሙ ኣፍሊጥና እንተዝኸውን ነይሩ ተካእቲ ከነምጽእ እኹል ግዜ ምረኸብና ነይርና ኢና ክብል ንኔይማር ከጸግዓሉ ፈቲኑ እዩ። ጀራርድ ፒኬ ኣቐዲሙ ኣብ ዝበሎ ግና ኔይማር ክወጽእ ከም ዝደሊ ካብ መርዓ መሲ ኣትሒዙ ከም ዝፈልጥን ዳርጋ መብዛሕትኦም ደቂ ጋንትኡ እውን ይፈልጡ ከም ዝነበሩን እዩ። ኔይማር ኣይወጽእን ኢሉ ኣብ ኢንስታግራም ክጽሕፍ ከሎ ከኣ 100 ካብ 100 ክወጽእ ምዃኑ ከም ዝፈልጥ ሓቢሩ ምንባሩ ይዝከር። ስለዚ ቦርድ ባርሴሎና እኹል ግዜ ከም ዝነበሮም ዘርኢ እዩ። ንሱ ጥራይ ከይኣክል ኣብ መንጎ ሓለፍትን ተጻወትትን ባርሴሎና ምርድዳእ ዘሎ ኣይመስልን። ጀራርድ ፒኬ ተሓተትቲ ዳይሬክተራት ባርሴሎና እዮም ዘስምዕ ቃና ክዛረብ ከሎ፣ ብወገን ሓለፍቲ ባርሴሎና ከኣ ድሕሪ ናይ ቀዳማይ እብሪ ብሪያል ማድሪድ ምስዓሮም ጀነራል ማናጀር ፔፕ ሰጉራ ኣብ ዝተዛረቦ፣ ድሕሪ ናይ ፒኬ ብጌጋ ናብ ቦርትኡ ምምዝጋቡ ኩሉ ነገር ተቐይሩ ክብል መልሰ መጥቃዕቲ ሂቡ። ስለዚ ኣብ መንጎ ሓለፍትን ተጻወትን ባርሴሎና ዝሑል ኲናት ዝዓይነቱ ምፍትፍናን ክረአ ከሎ፣ ሰርጊዮ ቡስኬትስ ከኣ ኩላትና ብሓደ ህርመት ኣብ ሓደ ኣንፈት ክንጓዓዝ ኣሎና ክብል ኣተሓሳሲቡ። ደገፍቲ ባርሴሎና ከኣ ኩሉ ቀስታቶም ናብ ፕሬዚደንት ቦርቴሙ ብምውርዋር ካብ ሓላፍነት ብህጹጽ ክእለ ይጠልቡ ኣለዉ። ኣብ ጎኒ ኮይኑ ዝጽበ ዘሎ ከኣ ናይ ቅድም ፕሬዚደንት ጆን ላፖርታ እዩ። ካልእ ንደገፍቲ ኣሻቒሉ ዝርከብ ነገር ከኣ መሲ ክሳብ ሕጂ ክታሙ ኣብ ወረቐት ዘየንበረ ምዃኑ እዩ። ዋላ እኳ ድሮ ኮንትራቱ ከመሓይሽ ተሰማሚዑ እንተሃለወን ድሮ እውን ብወግዒ እንተተሓበረን ክሳብ ሕጂ ፌርምኡ ዘይምቕማጡ ግና ንደገፍቲ ተወሳኺ ፍርሓት ኮይንዎም ይርከብ። ግደ ሓቂ መሲ ንባርሴሎና ኣብቲ ቀንዲ ሓገዙ ዝደልየሉ ግዜ ክገድፋ ኢልካ ዝሕሰብ ኣይኮነን። እንተኾነ ግና ንቦርድ ባርሴሎና ነገራት ኣብ ግዜኡ ክተግብሩ ዘይምኽኣሎም ዓቢ ጸቕጢ ኮይንዎም ይርከብ። ካብቲ ዝገርም ነገር ስለምንታይ ኣብ ምፍራም ካይለን ምባፔ ኢዶም ዘይምሕዋሶም እዩ። ሳልሳይ ናይ ዓለም ዝበለጸ ተጻዋታይ እንተኸሲርካ ካብቲ ክትገብሮ ዘለካ እንተወሓደ ኣብ መጻኢ ግዜ ክንድኡን ልዕሊኡን ክበጽሕ ዝኽእል ተጻዋታይ ከተፈርም ምፍታን እዩ። ኣብ ክንድኡ ግና ኣብ ዑስማን ደምበለን ፊሊፕ ኮቲኖን ጥራይ ደሪቖም ይርከቡ። እቲ ንደገፍቲ ባርሴሎና ክወሓጠሎም ዘይከኣለ ዘሎ ከኣ እቶም ክልተ ታርጌታት ኣቐዲሞም ብሕሱር ክረኽብዎም ዕድል ረኺቦም ምንባሮም እዩ። ዝሓለፈ ክረምቲ ንደምቤላ ክገዝኡ ኣብ ዝሓተትሉ 15 ሚልዮን ዩሮ መግዝኡ ክኸፍሉ ስለ ዘይተሰማምዑ ናብ ዶርትማን ክፍርም ከም ዝኸኣለ ዝዝከር እዩ። ሕጂ ድሕሪ ዓመት ከኣ ብልዕሊ 100 ሚልዮን ዩሮ ከፈርምዎ ተጸጊሞም ይርከቡ። ኮቲኖ ከኣ ኣብ መፋርቕ ናይ ዝሓለፈ ዓመት ስፖርት ንነይማር ብራዚላዊ ወዲ ጋንታ ክኾኖ ተባሂሉ ከም ታርጌት ዝጀመርዎ እዩ። ዋላ እኳ ክልቲኦም ከፈርምዎም ዘሎ ተኽእሎ ልዑል እንተኾነ፣ ዶርትማን ሊቨርፑልን ክሳብ መወዳእታ መዓልቲ ምስግጋር ተጻወትቲ ዝዕጸወሉ ብምጉታት ከሳቕያ ይኽእላ እየን። ብፍላይ ከኣ ብሪያል ማድሪድ ኣብ ክልተ እብረ ተበሊጻ ክትሰዓር ምስ ረኣያ መግዝኢ ዋግኦም ከም ዝውስኻሉ ክግመት ዝኽእል እዩ። ድሕሪ ኔይማር ምውጽኡ ዘፈረምዎ ተጻዋታይ እንተሃልዩ ብራዚላዊ ፓውሊኖ እዩ። እዚ ናይ ቅድም ናይ ቶተንሃም ተጻዋታይ ዝነበረን ኣብ ቻይና ን2 ዓመት ዝተጻወተን ብ40 ሚልዮን ዩሮ ብምግዝኦም ደገፍቲ ባርሴሎና ኣብ ክለቦም እንታይ ወሪዱ ከም ዘሎ ተወጃቢርዎም ይርከብ። ወዲ 29 ዓመት ብ40 ሚልዮን ዩሮ ካብ ቻይና ልዕሊ ቶኒ ክሩስን ሉካ ሞድሪችን ኢስኮን ተኸፊልዎ ክመጽእ ጽውጽዋይ ኮይንዎም ይርከብ። እዞም ሰለስተ ተጻወትቲ ቅድሚ ማድሪድ ናብ ባርሴሎና ክመጹ ድልዋት ምንባሮም እዩ። ጓርዲዮላ ኣሰልጣኒ ባርሴሎና ከሎ ቶኒ ክሩስ ናብ ባርሴሎና ክጽንበር ድሉው ከም ዝነበረ ዝዝከር እዩ። ሞድሪች እውን ነቲ ናብ ባርሴሎና ምኻድ ዝብል ሓሳብ ክፉት ምንባሩ ይግለጽ። ኢስኮ ከኣ ንመሲ ካብ ምሒር ምፍታው ንኸልቡ መሲ ከም ዝሰመዮ ዝፍለጥ ሓቂ እዩ። ልዕሊ ኩሉ ንደገፍቲ ባርሴሎና ካብ ዘሕረቐ ነገርን ዘይብቕዓት ኣብ ምስግጋር ተጻወትቲ ባርሴሎና ዘጉልሐን ከኣ ምቕልቃል ሓድሽ ኮኾብ ሪያል ማድሪድ ኣሰንስዮ እዩ። እዚ ብ4.5 ሚልዮን ዩሮ ቅድሚ 2 ዓመት ከፈርምዎ ዕድል ረኺቦም ግና ከቢሩና ኢሎም ዝገደፍዎ ተጻዋታይ እዚ ናብ ሪያል ማድሪድ ክኸይድ ከሎ ሕጂ ከኣ ብ10 ዕጽፊ ዋጋ ቶተንሃም ቅድሚ 2 ዓመት ዝጓሓፈቶ ፓውሊኖ ከፈርሙ ይርከቡ። እሞ ደገፍቲ ባርሴሎና ኸ እንታይ ትብሉ? እዚ ኣጋጢሙ ዘሎ ግዝያዊ ዶ ትብሉ ወላስ እቲ ዝፋን ዕብለላ ማድሪድ ትርከቦ ኣላ? ርእይቶታትኩም ኣብ ኮመንት ክጽበ። ሰሰናዩ።